ጅግል። ኦኬ፣ ብዛዕባ ጅግል ዘለና ንቕሓት ከ እንታይ ይመስል? ጅግል ኣብዚ ሰዓት ኣነ ናይ ባክቴርያ ክኢላታት ናይ መድሃኒት ኣምባሳድርስ ንገለገለ መድሃኒት ሓለዋ ድግብኦ፣ ምክልኻል ድግብኦ፣ ብዛዕባኡ ንቕሓት ምፍጣር ድግብኦ፣ ናይ ግድን ክንጥንቀቐሉ ኣለና ድበሃል ቮለንቲር ብምግባር ኣምባሳደርስ ንበሃል ኣለና። ሕጂ ኣነ ናይ ኣንቲባዮቲክስ ኣምባሳደር እየ። ምኽንያቱ ኣንቲባዮቲክስ ኣብዛ ደለናዮ ከምዚ ኣጠቓቕማ ደለናዮ ን5 ዓመት 10 ዓመት ድሕር ቀፂልና ኣንቲባዮቲክስ ካብ ጥቕሚ ወፃኢ ክኸውን ይኽእል እዩ። ስለዚ ክንቅንስ ክንክእል ኣለና ኣጠቓቕማ ናይ ኣንቲባዮቲክስ። ሓደ ካብቲ ንኸምኡ ክንከውን ድገብሩና ኣዝዮም ኣሻቐልቲ ድኾኑ ጎኖርያ እዩ። እዚ ጅግል እቲ ንዑ ናይ ባክቴርያ ሬዚስታንስ፣ ማልቲፕል ባክቴርያ ሬዚስታንስ ድበሃል ሽግር ካብ ድፈጠሩ ገለ ናይ ባክቴርያል ሕማማት ንሱ እዩ። ሶ ናብኡ ክቕፅል እየ ሕጂ፣ ናብኡ ትሕዝቶይ ከብርህ እየ። ኦኬ፣ ሌትስ ጎ። ጅግል። ከምዚ ንሪኦ ዘለና እቶም ምልክታት ነዚኦም ይመስሉ። ኦኬ፣ ናይሴርያ ጎኖሪያ ባክቴርያ ይበሃል ነዚ ዝህበና ባክቴርያ። ብባ ኣንቲባዮቲክስ ጌርና ኢፌክቲቭ ዝኾነ ምክልኻል ክንገብር ጸኒሕና ስጋዕ ሕጂ። ኣብዚ ሰዓት እዚ ግን ኣዝዩ ሓደገኛ ብድኾነ ናይ ማልቲፕል ባክቴርያ ሬዚስታንስ ሽግር ይፈጥር። ከምዚ ንሪኦ ዘለና ኣብ ጎሮሮ ነቒጻ ማይ ኣይሓዝኩን። ኣብ ደቂ ኣንስትዮ እንድሕር ርኢና ሓደ ካብ ፔሪየድ፣ ኣብ ግዜ እቲ ፔሪየድ ብጣዕሚ ደይ ስሩዕ ኣብ መንጎ ፔሪየድ ፔሪየድ ዝመስል ብዙሕ ምድማይ ዘለዎ ግዜ ከጋጥመን ይኽእል። ኣብ ግዜ ጾታዊ ርክብ ብጣዕሚ ብርቱዕ ቃንዛ ክፈጥረለን ይኽእል ንደቂ ኣንስትዮ። ደሓር ደይ ንቡር ዝኾነ ኣብ ግዜ ኣብ ኖርማል ኣብ ፔሪየድ ኣብ ዘለዎ ግዜ ብርቱዕ ቃንዛ ክገብረለን ይኽእል። ብዘይክኡ ድማ እቲ ቫጂናል ዲስቻርጅ ዝበሃል እቲ ካብ ብልዕቲ ዝወፅእ ፈሳሲታት ኣዝዮም ካብ ዓቐኖም ደይ ንቡር ክኾኑ ይጅምሩ ማለት እዩ። ሶ እዚኣቶም ገለ ከም መለለዪ ክንጥቀመሎም ንኽእል ማለት እዩ። ኣብ ደቂ ተባዕትዮ ከዓኒ ከምቲ ዝበልናዮ እቲ ዲስቻርጅ ዓንቶይ ኣብቲ ክሊሚድያ ከም ዝረኣናዮ እቲ ባክቴርያ ኣብ ውሽጢ ምስ ኣተወ እቲ ስርዓተ ምክልኻል ንዕኦም ምስ ቀተሎም እቶም ዝሞቱ ዋህዮ ካብ ኣካላትና ክወፅሉ ዝኽእሉ ብምንዛዕ ስለ ዝኾነ ወይ ቅድሚ ምሻንካ ወይ ሸንካ ምስ ወዳእኻ ጻዕዳ ዝመስል ዝኾነ ነገር ዲስቻርጅ ክወፅእ ይጅምር ካብ ብልዕቲ ማለት እዩ። ፍረ ነብስና ወይ እቶም ናይ ዘርኢ ዘለዎም ክፋል ናይ ኣካላትና ድማ ሕበጥ ከርእዩ ይጅምሩ። ክሸይን ከለኻ ብርቱዕ ቃንዛ ክገብረልካ ይጅምር። ምስኡ ድማኒ ኣብ ላዕለዋይ ክፋል ገለ ካብቲ ንደቂ ተባዕትዮ ኣብ ላዕለዋይ ደቂ ተባዕትዮ ብዙሕ ግዜ ዩሪነሪ ትራክት ኢንፌክሽን ዝበሃል እቲ ሴግመንት ካብቲ ጫፍ ናይ ብልዕቲ ስጋብ እቲ ዩትረስ ደሎ ካብቲ ብልዕቲ ስጋብቲ ፍሕኛ ደሎ ርሕቐት ነዊሕ ስለ ዝኾነ ዩሪነሪ ትራክት ኢንፌክሽን ንደቂ ተባዕትዮ ብብዝሒ ኣይሕዝን እዩ። ብኣንጻሩ ኣብ ደቂ ኣንስትዮ ኮመን እዩ። ኣብዚ ከምዚ ነገር ክህልወካ ከሎ ግን ገለ ካብቲ ምልክታት UTI ድሕዙኻ ወይ ከዓ ዩሪነሪ ትራክት ኢንፌክሽን ክሕዙኻ ካብ ድገብሩ ነገር ንሶም እዮም። ኣብ ርእሲኡ ድማ ሰሓን ሕበጥን ነድርን ኣብ ብልዕቲ ክስምዓካ ይጅምር ወዲ ተባዕታይ እንድሕር ኮንካ። ጎነርያ ኣብ ደቂ ኣንስትዮ ክንርኢ ከለና ገለ ካብቲ መለለይ ንጥቀመሎም ነገራት እንድሕር ኣልዮም፣ ኣገይን እዚኣቶም ከዓ ኣብ ውሑስ ዘይኮነ ጾታዊ ርክብ ክትገብር ከለኻ እዩ ዝመሓላለፍ። እንተ ደኣ ከምዚ ኣጋጢምካ እቲ ዝተፈላለዩ ዓይነት ጾታዊ ርክብ ንቡርን ዘይንቡርን ጾታዊ ርክብ ክትገብር ከለኻ ገለ ካብቲ ሽግራት ነዚኣቶም ዝፈጥሩልና እንታይ እዩ? ንዓና ነቲ ሰርቪክስ ዝበሃል ኣብ መንጎ ብልዕትን ማህፀንን ዘሎ ቱቦ ብቐዳማይ ዝተዛረብኩሉ ገለ ካብቲ ስካን ክንገብር ከለና ክንረኽቦም ክንለልዮም ንኽእል ነገር ማለት እዩ። ንዕኡ ክሓብጥን ክንድርን ይገብሮ። እሱ እንድሕር ኮይኑ ከዓ ዘርኢ ናይ ወዲ ተባዕታይ ክሓልፍ ኣይኽእልን እዩ። ኣብ ግዜ ፔሪየድ ብርቱዕ ቃንዛ፣ ኣብ መንጎ ፔሪየድ ደይንቡር ምፍሳስ ደም፣ ብዙሕ ዲስቻርጅን ክመፅእ ካብ ዝገብር ከዓ ሓደ ናይ ሰርቪክስ ሕበጥን መልከፍትን እዩ። ምስኡ ድማ እንታይ ክመፀና ይኽእል? እቲ ሬክተም ወይ ከዓ ናይ ባጡቕ መልከፍቲ ክመፅእ ይኽእል እዩ። ብዙሕ ግዜ ምግሊ ድመስል ዲስቻርጅ ክገብር ይኽእል እዩ፣ ወላ ሓደ ምኽንያት ደይብሉ ከሎ። ብኸምኡ እንተ ደኣ ተላቢዕና ማለት እዩ። ጎረሮና ብዙሕ ግዜ ዲስቻርጅ ክገብር ይኽእል እዩ፣ ብዙሕ ቃንዛ ክፈጥር ይኽእል እዩ። ከምኡ እውን ብዕንትና ኣቢሉ ክመፀና ይኽእል እዩ እዚ ሽግር እዚ። So እንታይ ኢና ንርኢ ዘለና? እቲ እዚኣታ ብላደር ወይ ከዓ ፍሕኛ ማለት እዩ። ደሎ ሴግመንት እንተ ደኣ ርኢናዮ ወይ ከዓ ናይ ጓል ኣንስተይቲ ናይ ስርዓተ ምርባሕ እንድሕር ርኢናዮ፣ እዚኣታ ብልዕቲ፣ እዚኣታ ሰርቪክስ፣ እዚኣታ ዩትራስ፣ እዚኣታ ማህፀን ማለት እዩ፣ ቆልዓ ዝስራሓላ፣ እዚኣታ ፍሕኛ፣ እዚኣ ከዓ እታ ሰርቪክስ ንብላ ዘለና፣ እዚኣ ከዓ እታ ክሳድ ማህፀን ትበሃል ማለት እዩ። እዚኣ እታ ክሳድ ማህፀን ትበሃል። ኣብዚ ድፍጠር፣ ምክንያቱ ድኾነ ካብዚ ድወረደ እንቋቑሖ እንተ ደኣ ኣብ ግዜ ፅግያት እንተ ደኣ ምስ ስፐርም ተራኺቡ ናብ ቆልዓ ደይተቐይሩ፣ ብምሉኡ ነዚ ኣብዚ ንዕኡ ንኽሕግዝ ተባሂሉ ዝነበረ ምንፃፋት ፔሪየድ ኮይኑ እዩ ድኸይድ። ኣብ ርእሲኡ ድማ እዚ እንተ ደኣ ቆሲሉን ሓቢጡን ደይተደልየ ካልኦት ብጣዕሚ ኣሰካሕቲ ዝኾኑ ስእልታት ነይሮምኒ፣ ግን ቁሩብ ዲሰንስ ስለ ድጎድሎ ንኽኢላታት ጥራሕ እውን እንተተዋህበ ይምረፅ። እዚ እኹል ይመስለኒ፣ ሰብ ምእንቲ ምስ ምፍንፋን ከየተኣሳስሮ። So እንተ ደኣ ነዚ ደይተሓኪምናዮ፣ ጎኖራ እንተ ደኣ ደይተሓኪምካዮ፣ ነቲ ፊሊፒን ቱብ ዝበሃል ከምቲ ዓንቶይ ድበልናዮ ንማህፀንን ነቲ እንቋቑሖ ዝገብርን ደራኽብ ክዓፅዎ ይኽእል እዩ። ሕጂ ናይዚ ምዕፃው፣ ናይዚ ፊሊፒን ቱብ ምዕፃው ከምዚ ንሪኦ ዘለና፣ ልክዕ ከምቲ ዓንቶይ ድበልናዮ፣ ናይ ክሊሚድያ ድበልናዮ፣ ነቲ ናይ ፈርቲሊቲ ድግበረሉ ወይ ከዓ እቲ ስርዓተ ምርባሕ ድግበረሉ ሲስተም ኦብስትራክት ይገብሮ ወይ ከዓ ይዕንቅፎ ማለት እዩ። ካብኡ ሓሊፉ ግን እዚ ስርዓተ ምክልኻል ናይ ኣካላትና ነዚ ባክቴርያ እዚ ክቐትል ኢሉ ናብኡ ምስ መፀ፣ ኩሉ ግዜ ስርዓተ ምክልኻል ድኸዶ ደበለ ሕበጥን ነድርን ምውህላል ናይ ፈሳሲ፣ ማለት ምቕያሕ ዝኣመሰሉ ሽግራት ከምፅእ ይኽእል እዩ። So እዚ ሕበጥ ከርኢ ይኽእል እዩ ወይ ከዓ ቃንዛ ክፈጥር ይኽእል እዩ። ብዙሕ ግዜ ጎኖርያ ዘለወን ደቂ ኣንስትዮ ብዙሕ ግዜ ከምዚ ኣብ መንጎ ፔሪየድ፣ ምሻሎ ኣብ መንጎ ናይ ፔሪየድ ግዜ ልክዕ ፔሪየድ ከም ዘለወን ክቕንዘዋ ይኽእላ እየን። ካብዚ ዝመፀ ሕበጥን ቃንዛን ከምኡ ዝኣመሰለ ናይ ቁስሊ ባህርን ከርኢ ስለ ዝጅምር። So እንታይ እዩ ደርእየና ኣብዚ? ከምዚ ትሪእዎ ዘለኹም ብዘይካ እቲ ምሕባጡ፣ እቲ ካብኡ ዝተፈጠረ ሕበጥ፣ እቲ ኣብኡ ዝነበረ ሕበጥ ዲስቻርጅ ማለት ካብኡ ፈሳሲ ኮይኑ ክኸይድ ክኽእል ኣለዎ። ነብስና ንዑ ከውፅኦ ከሎ ናይ ግድን ካብ ዝጥቀመሉ ሜላ ማለት እዩ። ስለዚ ደቂ ኣንስትዮ ኣብ ብልዕተን ገለ ካብ ደርእዮ እቲ ዲስቻርጅ ማለት እዩ፣ እቲ ካብኡ ድወፅእ ነገራት ከም እንታይ ድበሃል፣ ናይ ርግኦ ድመስል ገፀ ባህሪ ዘለዎ ክኸውን ይኽእል እዩ። እዚ ግን ከምቲ ዓንተወይ ድገለፅናዮ እቲ PDI ድበሃል ብፆታዊ ርክብ ካብ ዝመሓላለፍ ብዝተፈላለዩ ምኽንያታት ዘለዎ ናይ ፓልቪክ ኢንፍላማቶሪ ዲዚዝ ድበሃል፣ PDI ድበሃል ንብዙሓት ደቂ ኣንስትዮ ካብ ዘርኢ ደትርፈን ደሎ ማለት እዩ። እዚ ምስ ዕድመ ምኻድ ገለ እውን ኣይኮነን ዝራኸብ፣ ምስቲ ሕማም ጥራይ እዩ ዝራኸብ። ስለዚ ገለ ካብ ክነለልዮን ክንጥንቀቐሉን ዘለና ነገር እዩ። So እዚ PDI እንተ ደኣ ኣጋጢሙና ሃልዩ፣ እቲ ቃንዛ ብጣዕሚ ልዑል ይኸውን ማለት እዩ። ናይ ግድን ቃንዛስ ክስምዓና ይጅምር። እቲ ፓልቪክ ኢንፍላሜሽን፣ ቁጥዐ ነድሪ ኣብዚ ፓልቪክ ኣብዚ ምዕጥቆ ደሎ ወይ ከባቢ ማህፀን ዘለዎ ቦታ ክህሉ ከሎ ማለት እዩ። እዚ ብዙሕ ግዜ ደቂ ኣንስትዮ ዋ ፔሪየድ ነይርኒ ሕጂ ከዓ እዋኑ መፅዩ ክብላ ይኽእላን ወይ ምስኡ ክደራረብ ይኽእል እዩ እቲ ሕማማት። እዚ ድማ እቲ ቃንዛ ድሕሪ ፆታዊ ርክብ እውን ክኸውን ይኽእል እዩ። ከምቲ ዓንተወይ ድበልክዎ ብሰሪ ናይዚ ቁስሊ እዚ፣ እዚኣ ከምዛ ትሪእዋ ኣለኹም እንድሕር ዓንያ ካብዚ ናብዚ ድመፅእ እንቋቑሖ ክሓልፍ ኣይኽእልን እዩ። ዋላ እንቋቑሖ እንዳሃለዋ እታ ሰበይቲ ካብዚ ምፅኦም ብኢምፕላንቴሽን ዳላ ክትወርድ ትኽእል እምበር፣ እቲ ፈርቲሊቲ ፕሮሲጀር ተገይሩ እምበሪ ብሰሪ እዚ ነገር እዚ ካብ ውላድ ክተርፋ ወይ ከዓ ፈርቲሊቲ ደይብለን ክኾና ይኽእላ እየን። ስለዚ ጅግል ከዓ ከም ክሊሚድያ ከምዚ ንሪኦ ዘለና እዚ ስፐርም ንህለ ይመፅእ፣ ኣይ ካብ ስፐርም ክሓልፍ፣ ኣይ ስፐርም በዚ ናብዚ ክሓልፍ፣ ኣይ እንቋቑሖ ናብኡ ክራኸቡ፣ እዚ ሓደገኛ ዝኾነ ምዕፃው ገብር ማለት እዩ። እቲ ደይ ምልማፁ ወይ ካብኡ ድተርፍ በሰላ ወይ እቲ ቁስሊ ነቲ ፍላጅላ ዝበሃሉ ከምዚ ንዑ እንዳደፍኡ ከሕልፍዎ ዝግብኦም ዝነበሩ ኣብ ክንድኡ ደረታት ይኾንዎ፣ ይዕንቅፍዎ ማለት እዩ። So ካብ ውላድ ክትተርፍ ትኽእል ኢኻ ብሰሪ እዚ ነገር እዚ ማለት እዩ። ሶ ደቂ ኣንስትዮ እዚ ክትግንዘብኦ ይግባኣክን። ቆልዓ በዚ ነገር እዚ ክልከፍ ይኽእል እዩ። ኣብ ዓይኖም ኢኻ ትሪኦ ብዙሕ ግዜ እንድሕር ኣለዎም ኮይኑ፣ ደቂ ኣንስትዮ ኣብ ግዜ ሕርሲ እንተ ደኣ ነይርዎም ኮይኑ፣ እቶም ቆልዑ ከምኡ ፒክ እንተ ደኣ ገይሮም፣ ብኡ ኣቢልካ እውን ክተለልዮ ትኽእል ኢኻ፣ ሽዑ ከዓ ክሕከም ይኽእል እዩ ማለት እዩ። ኣብ ደቂ ተባዕትዮ እንታይ ይመስል? ልክዕ ከምቲ ኣብ ደቂ ኣንስትዮ ዝበልናዮ፣ እቲ ምርባሕ ወይ ከዓ ምልባዕ ብፆታዊ ርክብ እዩ ዝኸውን ዘሎ። በበይኖም ዓይነት ፆታዊ ርክብ ክኾኑ ይኽእሉ እዮም፣ ግን ብኦም ኣቢሉ እዩ እዚ ምልባዕ ዝመፅእ። እዚ ምልባዕ እዚ ከምቲ ዝበልናዮ፣ እቲ ምልክታት ኣብ ዝተፈላለየ ክፋል ናይ ኣካላት ክንሪኦ ንኽእል ኢና። ብዙሕ ግዜ ኣብ እንታይ ዝበሃል፣ ካብ ውሽጢ፣ ካብ እቲ ፍሕኛ ንድመፅእ፣ ኣብቲ ጫፍ ወይ ከዓ ከናፍር ናይ ብልዕቲ ናይ ወዲ ተባዕታይ፣ ኣብ ባጡቕ ወይ ከዓ ኣብ እቲ መኻፍቶ ናይ መዓኮር ማለት እዩ፣ ከጋጥም ይኽእል እዩ። ከምኡ እውን ኣብ ጎረሮን ኣብ ዓይንን ክረአ ይኽእል እዩ እዚ ነገር እዚ። ሶ ገለ ካብቲ ፓራሜተር፣ ኦፕስ፣ ይቕሬታ፣ ገለ ካብቲ ፓራሜተር ዓንተወይ ዝዘተኹሉ ኣብ ናይ ክሊሚድያ፣ ኣብዚ እውን ከም ሓደ ሜላ ማለት እዩ። እቲ ዲስቻርጅ ክመፅእ ዝገብሮ ንምንታይ እዩ? እቲ ንላዕሊ ዝኸደ ኣንቲባዮቲክስ ናይ ግድን ክቕተል፣ እቲ ስርዓተ ምክልኻል ናይ ኣካላትና ክቐትሎ ከሎ፣ ናብኡ ዝተቐተሉ ካብ ኣካላትና ክወፁ ስለ ዘለዎም እዩ ከምኡ ዝኸውን ማለት እዩ። ካብኡ ሓሊፉ እንታይ ድርእየና? እንተ ደኣ እዚ ደይ ተኸናኺንካዮ፣ እንተ ደኣ ደይ ተሓኪሙ፣ እዚ ነቲ ናትካ ስርዓተ ምርባሕ ዝበሃል ጠቕሊሉ ከዕንዎ ይኽእል እዩ። ማለት ካብቲ ብልዕቲ፣ ከባቢ ብልዕትን ዘሎ ምቑሳልን ምንዳርን ሓሊፉ ናብ ዘይተደልየ ነቲ ንሲመን ዝበሃል ወይ ከዓ ዘርኢ ናህና ተሰኪሙ ጸይሩ ዝኸይድ ክፋል ናይ ስርዓተ ምርባሕ ደቂ ተባዕትዮ ከጥቅዖ ይኽእል እዩ። ዓንተወይ ስእሊ ኣርእየኩም ነይረ፣ እቲ ኣቃውማ እንታይ ከም ዝመስል ናይ እታ ኣናቶሚ እንታይ ከም ዝመስል ዓንተወይ ኣብታ ናይ ክሊሜድያ ኣርእየኩም ነይረ። ስለዚ እቲ ቴስት ናብ እቶም ፍረ ነብሲ ኣብዚ ንህለትኩም፣ ናብዚኦም ብምሉኦም እውን ክመጽእ ይኽእል እዩ እቲ ምልባዕ። እዚ እቲ ፈሳሲ ማለት እዩ፣ እቲ ሲመን ዝበሃል ዝገብር እዩ። እዚ እቲ ፍረ ነብሲ ወይ ከዓ እቲ ስፐርም ዝበሃል፣ እቲ ስፐርም ባዕሉ እቲ ዘርኢ ዘለዎ ዝፀውር ነገር ማለት እዩ። እዚ ቫደ ዲፈረንስ ዝበሃል ከዓ ካብኡ ናብዚ ገይሩ ነቲ ዘርእን ነቲ ስፐርምን ነቲ ሲመንን ነቲ ፈሳስን ነቲ ዘርእን ጼሩ ናብ ጓል ኣንስተይቲ ክወስዶ ዝግብኦ ኩሉ ክዓኑን፣ እቶም ሻቡቆታት እዮም ዝዓኑ ዘለዉ ክርዳእኩም ዘለዎ ኣብዚ። ካብ ወዲ ብሉ ካብ ጓል የብሉ ነቲ ምምካን ክፈጥር ይኽእል እዩ ማለት እዩ።